ርሑስ ሓድሽ ዓመት ካብ ጋቢ ካፒታል ሪል ስቴት። ዝበለጸ ወፍሪ ኣብዛ መሬት ኣብ መሬት እዩ። ደጊም ዝመሓደር እምበር ዝፍጠር ስለ ዘይብሉ። ኣብ ማእከል ዕዳጋ ዓለም ዱባይ ገዛውቲ ንምዕዳግ፣ ንምሻጥ፣ ንምክራይ ሕስብ እሞ ብሉ፣ ጋቢ ካፒታል ክፍጽሞ እዩ ባዕሉ። ሞያውያን ብሕጊ፣ ሞያውያን ብብቕዓት ኣባይቲ፣ ንወፍሪ ዝሓስቡ እውን ምኩራት ኣማኸርቲ። ዕዳጋታት ኣባይቲ ዱባይ ብፍልጠት ገለጽቲ። ብዲጂታል ኣሃዛውን ስነ ፍልጠታውን ኣብ ግዜኡን ሰዓቱን ዕዳጋታት ዱባይ ዝሕብሩ እዮም። ጋቢ ካፒታል ሪል ስቴት። ሓንትስ ንምዕዳግ ወይ ንወፍሪ ኣብዚ ብሉጽ ቦታ ንመንበሪ እንተብሂግኩም፣ ከማኹም ክንዳኹም ዝስምዖ እሙን ንሞይኡ ብዓወት ዝኹልዖ ጋቢ ካፒታል ሪል ስቴት ሕተቱ። ብዓማዊል ዝተመስከረሉ፣ ብዱባይ ላንድ ዲፓርትመንት፣ ዱባይ ብሮከር ካርድ፣ ዱባይ ላይሰንሲንግ ኦፊስ ንግዲ ፍቓድ ዘለዎ፣ ሕጋዊ ኣሰራርሓን ሕጋውያን ኣማኸርትን ዘማእከለ እዩ ጋቢ ካፒታል ሪል ስቴት። ብጽሑና፣ ዱባይ ሸኽ ዛይድ ሮድ ፊት ፊውቸር ሚዝየም። ብመርበብ ሓበሬታ www.gabi.ae ርኸቡና ወይ በዚ ቴሌፎን ተወከሱና። ምስኡ ምዕያይ ኣኽሳቢ ሪል ስቴት ጋቢ። ርሑስ ሓድሽ ዓመት። ጋቢ ካፒታል ሪል ስቴት። ሰላምን ጥዕናን ንምነየልኩም ዝኸበርኩም ሰማዕትና፣ ኣብ ዘዘለኹሞ ናፍቖታዊ ሰላምታና ይብጻሕኩም። ርሑስ ሓድሽ ዓመት 2024 ንመላእ ህዝቢ ኤርትራ ኣብ ውሽጥን ወጻእን እናተመነና፣ ሎሚ ከም መቐጸልታ ናይቲ ቅድሚ ኣብ ክልተ ክፋል ዝተኸታተልኩሞ ዘይልሙድ ፍቕራዊ ዕላል ኣብ ትሕቲ ዝብል ኣርእስቲ፣ ምስዞም ንሪኦም ዘለና ተባሃግቲ ስድራ ቤት ኢና ተመሊስናዮም ኣለና። ሎሚ እውን ንሳልሳይ ግዜ ኣቶ ቢንያም ክፍለማርያም ቢኒ፣ ከምኡውን እዘን ከስሕቓኹም ከዘናግዓኹም ዝቐነያ ኸኣ ወይዘሮ ባህርዛፍ ኣብርሃ። ሓቀይ እንዴ? ልክዕ ኣለኹም። መቸም ብዙሕ ሰብ እዩ ተመሲጡ በቃ። ዝገርም እዩ። ዝገርም እዩ። እሞ ኣብዚ ቤተሰብ ሎሚ እውን ተመሊስና ኣለና። ኣነ እኳ ወዲ ገዛ እየ። እወ። ከመይ ኣነ ዝግምገም ኣብዚ ገዛ? ወዲ ገዛ ወድና። እወ፣ በቃ። ኣዚና ንፈትወካ እምበር። ግርም። ብሰብኣይ ዶ ክንጅምር ብሰበይቲ? ብሰብኣይ እንዲ ድወግሕ። ኦኬ። ቢንያም፣ ኣቶ ቢንያም፣ የስ። ብኣኻ ዶ ክንጅምር? እወ። ይኹን ደሓን። ጽቡቕ። ኣቶ ዮናስ፣ እንቋዕ ደሓን መጻእኻ። እንቋዕ ደሓን ጸናሕኩም። ብሓቂ ክንርእየካ ከለና ንሕጎስ ኢና። ኦ፣ ክብረት ይሃበልና፣ ንሕና እውን ከምኡ። ደስ ዘብል እዩ። ከመይ ነበረ ግብረ መልሲ? ኣብ ክልተ ክፋል ተፈንዩ እዩ እዚ ናታትኩም መደብ። ቴሌፎን እናደወሉ እውን ብዙሓት ርእይቶ ከም ዝሃብኹም ንፈልጥ እሞ፣ ክንደይ ይኾኑ ደዊሎምልኩም? ገለ 30 40 ኾኑ። እወ። በብወገኑ ደቂስና ከለና እውን ይድውሉ እዮም፣ ዝሰምዖም የለን እምበር፣ ምኽንያቱ እቲ ሰዓታት ናይ ወጻእን ናህናን፣ እወ። ንሕና ደቂስና ከለና ንዓኣቶም ቀትሪ እዩ። እወ፣ እወ። ብኡ ዝኣክል ደዊሎም ይኾኑ እዮም። እወ። ስለዚ ጽቡቕ ኢና ሓሊፍናዮ ብሓቂ። እወ። እንታይ ይብልኹም እስከ ኣብቲ ቀትሪ ዝደወሉኸ? ዝፈልጡኻ ዶ ረኺብካ? እወ፣ ገሊኦም ኣነ ምልላይ ስኢነዮም፣ ንሳቶም ኣብ ጥቓ ገዛኻ ንነብር ኔርና ኣብ ባጽዕ ይብሉኒ። እወ። እዚ ዝገብርዎ ዘለኹም ከም ትምህርቲ እዩ፣ ደስ ዘብል እዩ፣ ብሓቂ ተሓጒስና ምስ በሉና፣ ንሕና እውን ተሓጒስና። ደቅኹም ከ እንታይ በሉ? ኣብ ደገ ኣለዉኹም ሰለስተ። እሳቶም እውን ብጣዕሚ እዮም ተሓጒሶም። እቲ በኹሪ ወድና ደቆም ዲኹም እናበሉ ደድሕሬና ብሓቂ ገሪሙና ይብል ዓቢ ወድና እዩ። እወ፣ እዚ ምሳና ዝነበረ። እወ። እዚ ክበጽሓኩም መጺኡ ዝነበረ። ጴጥሮስ፣ እወ። እወ፣ ጴጥሮስ፣ እወ። እሞ ወይዘሮ ባህርዛፍ ከኣ ናባኽን ክንመጽእ፣ ንስኺ እኳ ኣትን ዲና ንብል ኔርና ብቐዳማይ? ኣትን ይሓይሽ። እንኳዕ ኣቱም ኣይበልኩምኒ። ሕራይ፣ ወይዘሮ ባህርዛፍ ብዙሕ ክትቅበሊ ከም ዝቐነኺ ልዕሊ ኣቶ ቢንያም ንፈልጥ፣ ኣብቲ ዕላል እውን ከምኡ ኢልክና ኔርኪ እሞ፣ እስከ ከመይ ነበረ እቲ ግብረ መልሲ? ኦኬ፣ ብዙሓት ፈተውቲ እዮም ደዊሎምልና፣ ቀትሪ ኹን ምሸት ኹን። ሕማቕ ተዛረቡ የብሎምን፣ ትምህርቲ ኮይኑና። እዚ ምዝራብኩም ብጣዕሚ ዘሐጉስ እዩ፣ ንዓና ትምህርቲ ኮይኑ ድብሉ፣ ገሊኦም ዝፈልጡና፣ ገሊኦም ሓደሽቲ ተዛሪቦም። ብሕልፊ ሓንቲ ኣደ፣ ወደይ ብዝቐረባ ግዜ ዕዳጋ ሓሙስ ኣብ ቃላይ ኣትዩ። ብዙሕ ይነብዕን እጉህን ነይረ፣ እዚ ናትኪ ምስ ረኣኹ ግን ተጸናኒዐ ክትብል ደዊላ፣ ብጣዕሚ ደስ ዝብል። እግዚኣብሄር ጽንዓት ይሃባ፣ ከቢድ እዩ ናይ ውላድ ምሟት። እወ። ከምኡ እውን መድሃኒት ክንሰደልኩም፣ ደድልየኩም ሕተቱና መድሃኒት ዝብላ እውን ኣለዋ። ሓደ ሓደ ድማ፣ ንኣብነት፣ እንታይ ክትብል ረኺበያ ሓንቲ ሓፍቲ፣ ንምንታይ፣ ሰብኡትናሲ ለይትን ቀትርን ኢና ንሰርሕ ኢና፣ ንሶም ይሰርሑ፣ ንሕና ንሰርሕ። ንምንታይ ከምዚ ኢልኪ ኢላ ተዛሪባ። እንታይ ኢልኪ ነርኪ? ኢልኪ ነርኪ? ሰይቲ ወደይ ንወደይ ታኒካ ማይ ተልዕሎን እያ ብዝረኣኽዋ ኣነ። እወ። ኣነ ኣሜሪካ ጥራሕ ኣይኮንኩን ከይደ፣ ጀርመን እውን ከይደ እየ። ኣብ ጀርመን እውን ሪኤ ኮፍ ኢለን ሻሂ ግዳም ጸልና ኣፍልሓልና ድብላ ሪኤ። ናብ ወደይ ተኸድኩ ከዓኒ ክብሪ ኮፍ ኢሉ፣ ንሳ ስፔዛኣ፣ ንሳ ማያ ኢሒላ ተእቱ፣ ብሊፍት ገይራ፣ ኩሉ ነገር ተረኣኹስ፣ ዋእ፣ እንታይ ደኣ እዚኣኹም ኢላ ደይ ትልእኾ ይብል። እምበር ኣነ ብሓፈሻዊ ንኹለን ደቂ ኣንስትዮ ከምኡ ገብራ ኢለ ኣይኮንኩን። እቲ ዝረኣኽዎ እየ ዝዛረብ ዘለኹ። ሓደ ኸኣ እንታይ ኢሉ፣ ብምልላይ ዶ ሓይሽ ሓዳርስ ወይ ባዕልኻ ኢሉ። እዋእ፣ ኣነ ብነብሰይ ምልላይ እየ ድብሎ። ምኽንያቱ ተላሊኻ ጠባይካ ተፈላሊጥካ፣ እንታይ ዓይነት ሰብ እያ፣ እንታይ ዓይነት ሰብ እዩ ኢልካ ኢኻ ትምርዖ እምበር፣ ከም በጊዕ ተጎቲታ ጓል እከለ ኣላትካ ኢልካ ምምጻእ፣ ሓዳርሲ ኲናት እዩ፣ ቀሊል ኣይኮነን። ሓዳር፣ ኣብ ሓዳር ዳር ብዙሕ ነገር ኣሎ። እወ። ተመሪዕኻ ከም ተጣቂዐን ዝሰደደኻ ኣይኮነን፣ ኣብ መንጎ ኣሎ ፕሮብሌማታት። እወ። እንተ ደኣ ብፍቕሪ ተመሪዕኻ ግን ትጻወሮ ኢኻ እየ ድብል። ጓል እከለ ኣላትካ ገለታት ግን እንድዒ። በዚ ንስኻትኩም ናተይ። ብኸምኡ ኸኣ ስለ ዘይሓለፍኩም። ንሕና ድዋኣኒ ሴሜዚ ኢና ዘይርና ምስ ቢንያም። ጠባየይ ፈሊጡኒ፣ ጠባየይ ፈሊጠዮ፣ ምስኡ ሰላም ናብራ ከም ዝነብር ተረዲኤ ኣትየ፣ ንሱ እውን ከምኡ። ኣብዚ መርዓ ግን ሃኒሙን ናትና ቅድሚ ሕጂ እውን ኢለካ ዓዲ ራእሲ ነይሩ ሃኒሙን ናተይ። እወ። ምኽንያቱ ሓሚሙኒ፣ ግን ብፍቕሪ ስለ ደኣተኽዎ ተጻይረዮ። ንኣብነት እንታይ ሪኤ መስለካ፣ ኣብዚ ቅድሚ ኲንዲቻኒ እወ። ክኸውን ኣብ ባጽዕ ነይርና። ሽመን ክጠቅስ ኣይደልን እየ፣ ጋይሽ መጼና ንሓወን ሒዘን። እወ። ሕጂ እቲ ሓወን ኣብቲ ኮሪደዮ ገፊሕ እዩ፣ ናይ ወደብ ገዛውቲ እዩ ነይሩ፣ ዝን ንብል ሪኦ፣ ነብሱ ኸኣ ኩሉ ተበጣጥሐ ገለ ዋእ። ኣብ ሕጽኖት ከሎ ማለት ድዩ? ማለት እዩ፣ ሕጂ ክነግረካ እንድየ፣ ናብኡ እንድየ ክበጽሕ። እወ፣ ሕራይ። ኣሎራ፣ ኣነ እንታይ ይብል፣ እዚ ሓወኺ እንዳተጸልይዎ ድዩ ኣምጺኽንኦ ብለን፣ ኖ፣ ኖ፣ ንመርዓ ኢልና መጺናስ፣ ምስ ተመርዓወ፣ ኩሉ ገለ ምስ ገበርናስ፣ ኣብ መንጎኡ ካራቲስታ ኮይና እዛ ቆልዓ ምሸት። ዋእ! እወ፣ በጣጢሓቶ። ዋእ! እዚ እዩ እቲ ዘረባ። ተፋሊጦም ነይሮም ተትኸውን ካራቲስታ ምዃና መጽንዓ ነይሩ። እዋእ! እማ። እንታይ ይበሃል እዚ ጓል? እዚ ሕጂ እቲ ጠንቂ እንታይ እዩ? ኣቐዲምካ ዘይምፍላጥ እኳ እዩ። እወ። ከቢድ ነገር እዩ። እወ። እዋ፣ ሕጂ ኣነ እወ። እዋ፣ እንታይ ደኣ ኮይና ድሕሪኡ ኸ ኢለ ይሓዝን በቲ ወዲ። እወ። ማይ ጨሎት ወሲዶም ሓሚማ ኢሎም። ኣሃ። ርኢኻ ክንደይ ክሳራ ካብ ንየው መጺኤን መመርዓዊኡ ክዳን ንዓኣ ክዳን ንዑ። ኣሎራ፣ እዚ እየ ድብል ኖ፣ ግን እወ። ተላሊኻ እንተጸናሕካ ዝበለጸ እየ ድብል ኣነ። ዋ፣ ኣጸቢቑ እምበሪ። እምበር ካራቲስታ እንድሕር ጸኒሓትካ እንታይ ትገብራ? ካብ ከምዚ የድሕነና። የድሕነና። እዚ ሕጂ ትምህርቲ ኣለዎ እኮ፣ ባህርዛፍ። እወ፣ ከተጽንዓ ኣለካ። እወ። እቲ ሰብትስ እንታይ እዩ? ቲራሚሱ ዝበሃል ኣሎ ብጥልያን። እወ። ንላዕሊ ዝወስዳ ወዲ ድዩ ተሓሳስቦ ወይስ ንታሕቲ? ንታሕቲ ድዩ ከተጽንዖ ኣለዋ። እወ። ስቕ ኢልካ እሱ መርዓ እኮ እዩ እቲ ጸገም ዝመጽእ ዘሎ ሕጂ። ብሓንሳእ ነዊሕ እንተ ደኣ ዜርካ ትጸናናዕ ኣለኻ እኮ። ገሊኦም ከ እንታይ ይብሉ? ብሓንሳእ ነዊሕ እንተ ጸኒሕካሲ ትማኖ ኸኣ ዝብሉ እኮ ኣለዉ። ኖ። ኣነ እወ። ከምኡ ይወስዶኒ። እወ። ትፋለጥ እምበር ዝያዳ። ትፋለጥ፣ እንታይ ጨቋኒ ድዩ? ኩሉ እኮ ኢኻ ተጽንዖ። ኣብቲ ግዜ ፈተና እዩ። ሻሂ እንዳሰተኻ እንዳዕለልካ እኮ ንሳ ከጽንዓ እዩ፣ ንሳ ተጽንዖ እያ። እወ። ኣሎራ ኮነኒ ኢላ ትኣቱ። እቲ ኩሉ ነገርሲ ኣጽኒዐ እየ ኣትየዮ። ቬራሜንተ ስጋዕ ሕጂ ኸኣ፣ ካልእ ኸኣ፣ በዛ ጓል ደዊላትና ጸንሓ እንዲ ክዛረብ ቢለ ዝሓፍትና። ጥራሕ ወጻኢ ኣይኮኑን ዝሕግዙ፣ ኣስመራ እውን ይሕግዙ እዮም። ኣነ ንኣብነት እንተ ደኣ ሓሪሰ፣ ቢንያም ዕረፍቲ ይወስድ ናይ ወርሒ፣ ንሱ እዩ ደልዕለኒ። እወ። ብዙሕ ኣገሪምዋ ኣሎ ማለት እዩ፣ ትዘራረባ ዝሓለፈ። እወ። በዓል ቤተይ ኢለ ድሕሪ ሰኒዕ ድብል፣ ካብ ሆስፒታል ምስ በጻኹ፣ ንሱ ምሳይ ብክቱር ገዓት ምብላዕሲ፣ ኣነ ንሱን ከክንዲ ገለ ኸውን ኢና ተሲእና። ካባኺ ተፈልየን? ኣይተፈልየን። እወ። ወርሒ ባዕሉ እዩ ደልዕለኒ። ሰራሕተኛ ኣላትና፣ ድሕሪ ወርሒ ስርሑ ጅምር። ኣነ ወሊደዮም እየ እምበር ቆልዑ ባዕሉ እዩ ደዕብዮም። ምጥባው እዩ ዝተርፈው፣ ባዕሉ ይሓቕፈው። ባዕሉ የደቅሶም። ኣነ ናይ ጀርመን ዝረኣኽዎ ግን ኮፍ ኢላ፣ ንሕና ጋይሽ ኮይና ካብ ኣስመራ መጺና ንሓደ ሰብኣያ ተስእ ሻሂ ኣፍሊሓ ምጻለይ ክትብል ኣገሪሙኒ። እወ። ስለዚ ንሱ እዩ እቲ ዘረባ። እወ፣ ኣብ ቅድሚ ጋሻ ድዩ ከምኡ ምዃን ሕማቕ፣ ዛፍ? ኣብ ቅድሚ ጋሻ ንሰብኡተን ከምኡ ክልእከኦም ከለዋ፣ ምልኣኽ እኳ ክንብሎ ኣይንኽእልን፣ ግን፣ ከምኡሲ እቲ ሰብ ወላ ገሊአን ኣለዋ እኮ ኣንስቲ፣ ሰብኣይ ዶ ክሽነ ኣቱ እዩ ዝብላ እኮ ኣለዋ። ናይ ቀደም ያ። ኣንስቲ እወ። ኣለዋ ዘይገደፈን ከምኡ። እወ፣ ናይ ቀደም ኣንስቲ ክሽነ ክኣቱ ደስ ኣይብለንን። ቢንያም እወ። ስጋዕ ሕጂ ክሽነ ድኣቱ። እወ። መግቢ ሰርሕ ተልየ ብያቲ ይቕርብ። ዋላ ከምዚ እርጋን ከለናሲ ንተሓጋገዝ ኢና። ከምዚ ኢልካ ዘይልሙድ ናይ ዕላል ናይ ፍቕሪ ቅድሚ ሕጂ ከምኡስ ልሙድ ኣይኮነን። ክገልጾ ዘይክእላ ኮይነን እየን እምበር ፍቕሪ ደኣ እሞ ፍቕሪ እኮ እዩ። ግን ኣሎ። እወ፣ ግን ክገልጾ ካብታ ኣይክእላን ኣፍያ ይኾን። ዘይትወጽእ ዘላ። እሞ ንሳ እያ ሕጂ ግን ደፋፊኤ ኣለኹ ከውጽኣ እየ። እወ። እንታይ ይኸብደን? እንታይ እዩ ዝኸብዶ ተባዕታይ ከምዛ ናትኩም? "I love you ዛፍ፣ I love you ቢኒ" ምባል እንታይ እዩ ዝኸብደና ዘሎ? ብኣፍናሲ እንታይ እዩ ልጓም ኮይንና ዘሎ ከምዚ ከይንብል? ሕፍረት እዩ። እ? ሕፍረት እዩ። ሳሕቲ ግዜ ሕጂ ናይ ወደብ ገዛውቲ ብዙሕ ስታንሳታት እዩ ነይሩ። እንድሕር ኣብቲ ሓደ ይሰርሕ ኣሎ ኮይኑ ቢንያም፣ "ቢኒ፣ I love you በለኒ" ይብሎ። ምኽንያቱ ከም ዘረባ እወ። ብበለኒ ኣይኮነን፣ ባዕለይ ክብለክለኒ ይብለኒ። ኣሃ። ስለዚ ሲ፣ እዚ ምግላጽ እየን ስኢነንኦ እምበር ኣሎ። ፈትየኪ ማለት ደኣ እንታይ ነውሪ ኣለዎ ድዩ? ሕጂ ሓደ ሲ፣ ቆልዓ እዩ፣ እቲ ጎረቤት ከይዱ። እወ። ሕጂ ንሰበይቱ ስዒምዋ ክኸይድ ምስ ረኣዮ፣ እዚ ቆልዓስ ገሪምዎ። "ዋ፣ ሰብኣይ ደኣ ንሰበይቱ ዶ ስዕማ እዩ?" ኢሉ እቲ ቆልዓ። እወ። በርከ ገዝኡ፣ በርከ ይረኣየን እቲ ቆልዓ፣ የዕበዮን ከምኡ። እዋይ ምስክናይ። እ? ንሕና ደኣ ኣብ ቅድሚ ኣሕዋቱ ንሰዓዓም ነይርና። በቃ። ዋላ ሓንቲ ዝዳእታ ኣይነብር ኣሎ። እወ። ሳሕቲ ግዜ ከማን ንኣሕዋቱ ሕጂ ኢማነት ክብል ዛፍ ኢሉ ዝጽውዐን ኣሎ ብሽመይ። ኣሃ፣ ተሰቢልዎ። እወ፣ ስተሮ። ሕራይ፣ ኣቶ ቢንያም ከ እንታይ ኣሎ ትምልእዎ ኣብዚ? እወ፣ ከም ዝበልካዮ፣ "I love you" ክትብላ በዓልቲ ቤትካስ ልክዕ ብኻልእ ስለ ዘይተለምደ ኣይብሉን እዮም መብዛሕትኦም። ኣነ ግን ሕጂ ከማን "I love you" ክብላ ይደፍር እየ። እወ። ምኽንያቱ ላቭሲ ፍቕሪ ማለት እዩ። ስለዚ ክሳዕ ሕጂ "I love you" ክብል እኽእል እየ። ኣለዉ ዶ ኣዕሩኽትኻ ከምኡ ነንስቶም ዝብልወን እናሰማዕካዮም ንስኻ? ኖ። እቲ ን"I love you" ኢሎም ኣይድውሉን እዮም። ልምዲ የለን። እወ። ኣይለመድዎን ከምኡ። ንሕና እኮ ንስራሕ ክኸይድ ከለኹ ኣነ ከይደ ባህርዛፍ ብሩኽ መዓልቲ የውዕልኪ፣ "I love you ባህርዛፍ" ኢለ እየ ዝኸይድ። ንሳስ ኣይትርስዓን እያ። ልሙድ እዩ ከምኡ። እወ። እወ። እታ "I love you" ኩሉ ሰዓት ኣላ። ትሕድሰካ ዶ ነይራ እቲ መጀመርያ ክትብላ ከለኻ? ትኸብደካ ዶ ነይራ? "I love you ዛፍ" ገለ ክትብል? ትኸብድ ዶ ነይራ? ኣይትኸብደንን እያ። መሊሳ ንሳ ንብጮታ መሓዙት ኣለዋ ክትነግረን እያ ትደሊ። ምኽንያቱ እዚ ቢንያምሲ ከለ እኳ ተዝሰምዕ ምገረማ ኢላ ኣብ ቅድሚኤን "I love you" ዘረባ ዝኾነ ዘረባ ምስ ተዛረብና፣ ክዕጾ ከሎ ዘረባ፣ በል ቀልጢፍካ ምጻእ ኢኻ፣ "I love you ቢኒ፣ I love you።" ኣነ ኸኣ "I love you" ይብላ። ብኸምዚ ይውዳእ። ኩሉ ሓደ እዩ ንዓና። ኣብ ዘለኹም ሃሊኹም። ዘለና ኣለና። እወ። ጋሻ ሃሉ፣ ዝኾነ ሰብ ይምጻእ፣ I love you ንብላ። እንታ ላቭ ዘይፈልጣ ኸዓ ናቱ ጉዳይ። እወ። I love you ሕጂ ብእንግሊሽ እንድያ? እወ። እወ። የፍቅረኪ እየ ኸ ብትግርኛ ኸ ትኸብድ ዶ? እስኪ ኣይነት እያ ተለሚዳ? ኖ፣ እታ I love you እያ ቅልል ዝበለት። እወ። እወ። ስለዚ ሶሻል እያ፣ ምንም ጸገም የብላን። ንዛፍ ጥራይ ዲኻ I love you ትብላ? እወ፣ ቢኒ? ብጀካ ባህር ዛፍ ዝኣመን ኣሎና ኣነ። ንወላ ነቶም ደቅኻ ኸ? ኣይብሎምን እየ። ኣሃ፣ ትፈትዎም ግን? ፈትወካ እየ፣ ተፍቅረኒ ዲኻ ንበሃል እምበር፣ I love፣ ላቭ ኣብ ስድራ። ወላ ንጓል ኣንስተይቲ ጓልካ I love you ኣይበሃልን ድዩ? ይበሃል እዩ፣ ግን እወ። ኣይለመድናን ከምኡ። እቲኣ ኸ ለሚድካያ? እወ፣ እቲኣ ለሚድናያ። እወ። ኦኬ። ድልድልቲ ኸኣ ትድልድል እያ መመሊሳ፣ I love you ምስ በልካሲ። እወ። ኣብ ካልኣይ ግዜ፣ ሳልሳይ ግዜ እንድሕር ተደጋግማ ኮይኑ፣ ናደልደለት እያ ትኸይድ። እወ። መን ኮን ጀሚርዋ ኸውን ቢኒ? እዛ I love you ሓዲኹም ጀሚርኩማ ኣለኹም። መን ኮን ኸውን ጀማራይ? ኣነስ ባህር ዛፍ እየ ዝብል። ፐርፎርሳ። ኣጸቢቐ ቀጺለ እያ ኸዓ ኣነ። እው፣ ፈቲኻያ እንዲኻ? እወ። እወ። ዛፍ ጀመረት ወይላ እየ። ከምኡ ኣሎ ድዩ? ወይላ ኣነ ኸዓ I love you። ይንሽ። እወ። ቀጺላ። ዛፍ እያ ጀማሪት። እዋ፣ ጀማሪት ንሳ እያ። ግን ሽዑ I love you ክትብለኒ ከላ፣ ገለ ህያብ፣ ገለ ገለ ካብ ስራሕ ክወጽእ ከሎ ሒዘላ እየ ዝመጽእ። ኣሃ። እዋ፣ ምኽንያቱ እታ I love you ስ ክድልድል መታን። ዋጋ ኣለዋ፣ እወ። እዋ። ኣሃ። ሕራይ፣ ናብ ደቅኹም ንምስራጽ እዚ I love you ዝትብልዎ ጥዑም ቃላት እንድዩ፣ ደስ ዝብል። እዋ። ኣብ ደቅኹም ክሰግር ከ እንታይ ተካይድዎ ጻዕሪ ኣሎ? ድሮ ክልተ ተመርዕዮም ኣለዉ፣ ሰለስተ። እወ፣ ይበሃሃሉ ዶ ንሳቶም ከ? ይሰምዑና እዮም፣ ግን ምናልባት ይደግምዎ ይኾኑ ነንሕድሕዶም። ብኸመይ ክለምዳ ይኽእል እዚ ካልእ ሕጂ ዝመርዓዉ ኣለዉ፣ ኣብ ዕቤቶም ካብ እርጋኖም እኳ ከምኡ ክበሃሉ ክኸብዶም ይኽእል፣ ዘይነበረ እውን ክኸውን ይኽእል። ሕጂ ሓንቲ ኣላ ዋዛ እስከ ንእግረ መንገድና ኸዓ ክንድግፈኩም። ኣንቲ ፍቕረይ ክብልወን ጀሚሮም ኣብ 90 ዕድሚኦም ምስ በጽሐ። ቅድሚኡ ኢሎመን ኣይፈልጡን እዮም። ኣንቲ መድህን እዮም ዝብልወን ነይሮም። መድህን ጥራይ እያ። ሕጂ ፍቕረይ ክብሉ ጀሚሮም። ሓድሽወን እተን ሰበይቲ። በርኪ ከምዚ ናትኩም ኣይለመድዎን። ንዓይ ዲኹም እብሎም። እወ ንዕንቲ ፍቕረይ እብሉ። እንታይ ሃለውለው እዩ እዚ ኢለን ምስ ጥዕና እውን ኣይሓሰብኦን። ሕጂ ኣጋጣሚ ሓደ ጋሻ ኸዓ መጺእወን። ኣቲ ፍቕረይ ንዒ ጋሻ መጺኡ ክብል ሰሚዕዎም እቲ ጎረቤት። ካብ መኣስ ዳኣ እዛ ፍቕረይ ደኣ ኣቱም ኣቦይ ባሻይ ኢልዎም እቲ ጋሻ። እወ። ኦይ ስማ እንዳ እዩ ጠፊእኒ። ፈትየ ኣይኮንኩን ኢሎም። እዚ እንታይ እዩ? ኣይጸንሖምን እቲ ልምዲ። እሞ ወይዘሮ ባህርዛፍ፣ እዛ I love you ንስኽን ክንጀሚርክና መስለኒ። እወ። ልክዕ ኣነ እየ ጀሚረያ። እወ። ምኽንያቱ ባጽዕ ከይደ ነይረ እንደ ቆልዑ ሒዘ ገለገለ ምስ እንዳ ሓትነይ። እዋ፣ ኔቪ እዩ፣ I love you ስ ክፈልጥ ኣለዎ። ዓዲ እንግሊዝ ከዓ ከይዱ ካራቲስታ እዩ ነይሩ እሱ እውን። ኣሃ። ኣብኡ ንክትምህርቲ ተማሂሩ እዩ መጺኡ። እወ። I love you ስ ፈልጣ ኸውን ኢለ ኣነ ጀሚረሉ፣ ቀጺልዋ። በቃ ሕጂ ዓው ኢልካ እዩ። እወ። ስኽፍክፍ ዶ ትብለኪ ነይራ ክትጅምሪ ከለኺ? እኒ እንተፈርገ። እወ። ኣይትብለንን እያ። እወ። ንኣብነት ሕጂ መደቀሲየይ ኣቦይ ሓንሳእ ጽንሒ ኣይትምርዐውዮ ንኺኢሉ ምስ ከልከለኒ ኣብ ኣርባዕተ መኣዝን ትስእሉ ነይሩ። እወ። ሕጂ ክኣቱ ከሎ ኣብርሃም መብራህቱ እዩ ሽሙ ኣቦይ፣ ኮመርሻል ባንክ እዩ ዝሰርሕ ነይሩ። ባርኔጥኡ ውፂኡ ቅድም ንኣርባዕቲኤን እዩ ዝሰግደለን ተን ስእሊ። ኣሃ፣ ነየኖት? ናይ ስእሊ ናይ ቢንያም፣ ናይ ቢኒ። ድሓር ከመይ ኢልኪ ውዒልኪ ይብለኒ። ምኽንያቱ ከም ዘይገድፎ ምስ ረኣየ ሽዑ እቶም ሽማግለ ቅበሎም። ቀሊል ነገር ኣይኮነን። እወ። ኣብ ቅድሚ ወለድኹም ከ I love you ትበሃሉ ዶ ነይርኩም? ንብል፣ ከሰነ ፍሬጋ ፍቕሪ እኳ እዩ። እወ። ከመይ ኢልካ እሞ ትኽልክሎ ንፍቕሪ? ኣብቲ ገዛ ድዩ ነይሩ ባህር ዛፍ እዚ ከምዚ ልምዲ? ከምኡ እንዳበልኹ ወለድኺ ከምኡ ዶ በሃሉ ነይሮም? ናበይ ገጾም? ከምኡ ይፈልጥዎን እዮም። ዋላ ፈጺሙ ምሩቕ ኢልዎም ኣይፈልጥን። ኒንተ። ብውሽጢ እዩ። ብውሽጢ እዩ። በቃ ንሕና ግን ግልፂ እዩ ነይሩ። ንኣብነት ሕጂ ቀዳም ውዒሉ፣ ቀዳም፣ ሰንበት፣ ሶኒ ክኸይድ ከሎ ስራሕ ምናልባት ክዝክሮ ስለ ዝውዕል ትንውዕሎ ብሓንሳ ንዕልሎ ነብሎ ኣብ ጅብኡ ፅሒፈ "I love you so much፣ ስራሕ ከመይ ኣሎ?" ኢለ ኣብ ጅብኡ ከይረኣያ የእትወሉ። ሽዑ ከም ገለ ክብል ወይ መፍትሕ ወይ ገለ ከውፅእ ሪኣ እወ። ይስሕቐኒ፣ ሽዑ ድውለለይ። እዋ። ሎራ። ሎሚ ቴክስት ጌርካ እዩ። ናይ ሎሚ ፍቕሪ ይርኢ እዩ ዮናስ፣ ቀደም ዕዉር እዩ ነይሩ። በቃ። ሎሚ ይርኢ ዘሎ። ቀባሕባሕ እዩ ዝብልና ሕጂ። ገርመካ እዩ። እ? Love is blind። ነበር። ካልኦት ከ እንታይ ይብልኹም? ከምኡ ክሳብ ክንደይ ቅዱስ ቅንዕ ሕድሩ? ቢኒ፣ I love you፣ ዛፍ፣ I love you ክትበሃሉ። ቅጭ መጾም እምበር። እ? ቅጭ መጾም ኣለዉ። ዋእ! እውነት። እዚኦም ወደይ ዕላሎም ኣይውዳእ፣ እንታይ ሕሽርሽኽ ዝብሉ። ኣጥዒምለይ ኢላ ድያ I love you ትብላ ብሉ። ዋእ፣ Que se no frega። Que se no frega። እዋ፣ ግን ከምኡ ጽቡቕ ድዩ? ንኣብነት እዚ እቲ ፍቕሪ ኣሎ ኢልናዮ ኣብ ወለድና፣ ግን ከምኡ ኣይገላለጹን። ጽቡቕ ድዩ ከምኡ? ክግለጽ ኣለዎ እምበር፣ እወ። ክንደይ ሻዕ እሞ ክሕባእ እዩ? ተሓቢእኻስ ኣብ ሳንዱቕ እኮ ኣየውርናይ። እወ። ክግለጽ ኣለዎ ከሎ ብዓለም። ደቀይ ከማን ከምኡ እዮም፣ ናይ ሓዳሮም ብጣዕሚ ጽቡቕ እዩ፣ ኣይገላለጹን ይኾኑ እምበር ሒዞመን መጺኦም ነይሮም። እወ። ግን ይሓፍራ። ግን እቲ ዘሕፍር፣ ንኣብነት ንሱ ክብድላ፣ ንሱ ክዕምጽ፣ ኣብ ካልእ ዘይሓፈርና ዋላቶም ሰብኡትሲ ነዛ I love you ንምባል እንታይ ተሕፍረና ዘላ? ኣይ ባህልናን እዩ። እወ። ከመይ ኢሉ እሞ ደይተጀመረ ዮናስ? እሞ ንጀምር፣ ብኸመይ ክጅመር ይከኣል ሕጂ ትብሊ? ጅምርኦ ኾና፣ ምናልባት ዘን ሕጂ እወ። ተወሊደን ዘለዋ፣ ንኣብነት ሕጂ ሓንቲ እንታይ ኢላ? ወርሒ 6 ክመጽእ እየ ክምርዖ ማማ ዛፍ። መጽየ ክርእየኩም ኣለኒ። በዓል ሓዳረይ ድማ ከላልየክን እየ። ኣነ ጓል 8 ዓመት እየ ንዓዲ እንግሊዝ ከይደ። እወ። ከምዚ ፍቕሪ ናትኩም ክኾነለይ ትምነ ኢላ። እወ። ስፔርያ እሞ ምጺ፣ ሒዝክዮ ምጺ ኢለያ ኣለኹ። ጽቡቕ። ኣሎራ ንህቦም እቲ መምርሒ። እወ፣ ዋ፣ ኣስተምህሮ እኮ እዩ። ቀሊል ናይ ተመክሮ እኮ እዩ። እወ። እወ። ገሊኦም ግን ሕጂ፣ እንተ ደኣ I love you ጥራይ ዘይኮነስ ዋላ ጥብቕ እንተ ኢላቶ ንሰብኣያ፣ ብፍላይ ካብ ሕጽኖት ዲብ ገለ፣ ክንደይ ፈኸስኮስ ትብል እያ ዝብሉ እኮ ኣለዉ። እወ። ጽቡቕ ዶ እዚ ከምዚ? ፈኸስኮስ ድዩ ናብ ሰብኣያ? ናብ ካልኣይ ትኺድ? ባህልና እንታይ ሽሙ እንድዩ ዮናስ? እወ፣ ሓያል። ፕሮፐ ኤዱካቶ እዩ። ንኣብነት ኣነ ሕጂ ዕዳጋ ዓርቢ ናብ እንዳ ቢንያም ክኸይድ ከለኹ፣ ሓጺር እዩ ነይሩ ክዳነይ። እወ። ይርጋኣለም ብቐዳማይ ትጠቕሶ ነይራ። እወ። ኣይፈልጠኪን እየ ኣነ ብነጸላ መን ክብለኪ ሽዑ ኢላ። እወ። ሕጂ ሓማተይ ንበዓል ቤተን፣ ክፍለ ማርያም ኢለን ኣይጽውዖምን እየን። ብሽም ወደን እጽውዖም ነይረን። ኣማኑኤል ዝበሃል ወደን ኣሎ። ኮለል። ኣማኑኤል እየን ዝብልኦም። ዋእ፣ ኮለል ወ። ሕጂ ንዓይ ክሪኣኒ ከለዋ እንታይ ሽሙ ድርብያለይ ክዳን ወይ ሻሽ ክደን እዩ። እስቲ ዝብርክኺ እንታይ ኢለና ኮኾና ዕዳጋ ዓርቢ ክተእትዋ ኣለኺ? እወ። ስለዚ ኣብ ቅድሚአን I love you ተልካየን ኣድዮ። ኦ፣ ክደን እወ፣ ኣይክእልን። ዋው። ዝገርም። በስማት፣ ንሰብኡተንሲ በስማቶም ዘይጽውዓ ዝበልክያ፣ እወ። የጋጥም እዩ እዚ። ክሳዕ ክንዱ ዘይደፍርኦ። ክብረት እዩ እኳ። እወ። ክብረት እዩ። ኣቦኡን ኣዲኡን ብጣዕሚ ብሩኻት እዮም ነይሮም። ብሩኻት። ንቢንያም። በስመ ኣብ እየ። እወ። ገርመካ እዩ። ንቢንያም ቢንያሚኖ ኢለን ዝጽውዖ ነይረን። ካብ ኩሎም ገዛ ካብ ትሽዓተ ኣሕዋትካ ንሱ ዲፈረንተ ነይሩ። እወ፣ ፍሉይ። እወ፣ ፍሉይ መልክዑ ገሊኡ። ኣሎራ፣ ቀዳም ቀዳም ኩሉ ስድራ ቤት ደቁ ሒዙ፣ ገለ ሒዙ፣ ኣብኦም ኢና ንውዕል ነይርና። እወ። ምሸት ከኣ ገገዛና። ሕጂ ካብቲ ግብረ መልሲ ዝመጸና፣ ልዕሊ 50 ዓመት ኢኹም ጌርኩም፣ ኣብ ሓዳር። ሕጂ፣ እዚ ንሪኦ ዘለና ከኣ ሕጂ፣ ሸዓ ተመርዒኻ፣ ሸዓ ፍትሕ ምፍልላይ፣ ፍትሕ እኳ ዘይኮነሲ፣ ፍትሕ ቃል ኪዳን ምስ ተኣሰርካ እስርቲ እያ። እዚ ምፍልላይ ንሪኦ ዘለና፣ እውን ኣሎ። ክሳዕ ክንደይ እዩ ሓዳር ክበድ ዘለዎ? ሓዳር ዋዛ ኣይኮነን። እወ። ሓዳር ቃል ኪዳን። ቀሊል ኣይኮነን። ቃል ኪዳን ከቢድ እዩ። ብሕልፊ ኣብ ቅድሚ ኣምላኽ ተምሒልካ ትኣትዎ። እወ። ዋላ ኣብ ዘይቅድሚ ኣምላኽ ከማን እንድሕር ብሓንሳእ ነርካ፣ ንሱ እቲ ቃል ኪዳን ኣብ ልብኻ እዩ ዘሎ። ክትብድሎ የብላን፣ ክብድለካ የብሉን። ትኣርግ ኣይመስለካን እዩ፣ ትሓምም ኣይመስለካን እዩ፣ ቬሎ ጌርካ። እንተሓመመ እንተዓወረ ኣይትጠልምዮ እንዶ ኢሎም እዮም ሕሉኻ እዮም ኣቦይ ቀሺ። እወ። ስለዚ ነዚኣ ፈሊጦም እዮም። ንሕና ግን ኣይመስለና ነይሩ ምስቲ ንእስነት። እወ። ግን ምስቲ ዕድመ ተረእኻዮ፣ እቲ ደም ሓሉኻ ይመጽእ፣ ከቢድ እዩ ከዓ ክትጠልሞ። ከመይ ርእይዎ እዞም ደቅኹም ከ? I love you ክትበሃሉ ክሰምዑኹም ከለዉ? ብጣዕሚ እዮም ዝሕጎሱ እምበር፣ እወ። እዚኦም ሲ ጽቡቕ ሓዳር ኣለዎም፣ ዝፋቐሩ ሰብኣይን ሰበይትን፣ ደቆም ብሩኻት። በቃ ግርም እዩ ዝብለካ። ልክዕ ከምቲ ናትና ሓዳር ኮይኑ እዩ ዝስምዓኒ። እወ። ምርድዳእ ኣለዎም፣ ዋላ ዝመጽእ ዝነበረ፣ ዋላ ማርዶካይ። ፍቕሪ ኣሎ፣ እምነት ኣሎ። ተዓባብያ እንድዩ ዝደሊ፣ እወ። ካብ ስድራ ተዓባብያ እዩ። ንኣብነት ሓደ ግዜ ማርዶካይ ሰብ ልኢኹ፣ ባጽዕ ነርና፣ እንዳ ባባ ኸድኩም ሲ ከምዚ ከምዚ በሉ ኢልዎም ንሓደ። እወ። ድሓር እንታይ ኢሎም መስለካ? ምስ ረኣዩ ናቶም ገዛ፣ ለከ ካባኻትኩም እዩ ተወሊዱ እቲ ቆልዓ ኢሎም። እወ፣ ንጓል ኣስኮሎም ላምሲ ዝበሃል ዓርኩ፣ እወ። እወ፣ ርኢኻ ተዋገያ ዝበሃል። ካልኦት ከምኡ ዝብላ ከምዚ ናትኪ ንሰብኡተን፣ ሰብኣይ ንሰበይቱ፣ ከም ንስኻትኩም ትበሃልዎ ኸ? ሰሚዐ ይፈልጥ። I love you የለን። የለን፣ ይርኢ ኣሎ እንዳበልኩ ሃቲ። እወ፣ ይርኢ ኣሎ። እወ። እወ። ዕውር ቀደም እዩ ነይሩ ግዜና። እወ፣ ዘይትበሃሉ ገለ ትብልዮም ንገሊኦም ከምዚ እንታይ ኮንኩም ኢኹም? እንተ ኣበይ ክርድኡኻ እሞ? ሽበለ ነዚኦም ከተረድኦም። እወ፣ ጥዕይቲ ኮነትን እኮ ዝብሉኸስ ኣይሰኣኑን እዮም ንዓኹም። ወረ ስኩጀሎ ኣብልኻ፣ ንዓይ ሕጂ ከመይ ጌርካ ስቕ ጥራሕ በል፣ ተዛረበና። እወ፣ ጥዕይቲ ኮነትን ዘይንቡር፣ እወ። ወዲ 95 ዓመት ኣብ መቐርካ ዝገርመካ ኣብ ሬድዮ ከመይ ገይሩ ከም ዝሰምዖ ዓብዪ ሰብኣይ። እወ። ኣታ ተኾይና እታ ጓል ኣብርሃ ጓል ቀነዝማሽ። እንታይ ኢላ ኣብ ኢድካ ዘረባ? እንታይ ቁሩብ ኣይትሓፍርን? ክልተ ጨጉሪ ብቂለ። እወ። ነዚ ሕጂ እንታይ ኢልካ ተረድኦ? እወ። በቃ ትም ምባል እያ። ከመይ ኢሉ ከም ዝሰምዐ ትእዛኑ ገርመካ እዩ። ነቲ ባእሲ ግን ኣይሰምዖን እዩ ሰብ። ቧ። ክከራፈስ ዝውዕል ሒደት ኣይኮነን ዝበልክዮ እንድዩ። ግን ሲ ጽምም ኢልካ ከም ተለምደ ዶ? ንኣብነት ዋላ እዚ ሕጂ ተወሊዶም ዘለዉ ምናልባት ክብልዎ ክእሉ ኾኑ እምበር። እወ። ወረ ንሕና እምበር ክንለምዶ ትደሊና ሕጂ ንኣብነት ኣነ ከም ስቱድዮ ዘለኹ ዓቐበት። ክንለማመዶ ኣይክእልን? ይሕድሰካ። ክመልቆካ እንዲ መንጎ ኣይከውንን እዩ። ኣላ ንኣብነት ዝፈልጣ ኣነ ሽማ ክጠቕሶ ኣይደልን። ኣርባዕተ ቆልዑ ዘለዋ እያ። ሰብኣይ ኣዝያ ተኽብሮ። ሞደርን ስለ ዝኾነት እያ እዚኣ ሕጂ ስልጥንቲ ማለት እያ እምበር ፊዮሪ ሲ፣ እወ። ብዙሕ ዝፈልጦ ኣይኮናን። ድራር፣ ኤክስትራ ድራር ገይራ፣ ፊዮሪ ኣቕሪባ፣ ምስ ደቃ ኮይና እንዳተጸበየቶ ከላ፣ ቆልዑ ንመን እዩ ይብላ ንባባ። የገርመን፣ ምኽንያቱ ገለ ገለ ነገር ሪኣ ነይረን ማለት እየን እተን ቆልዑ። እወ፣ ካብ ብመኣስ ዓይነት። መጺኡ። መጺኡ፣ ባሻይ ከኣ መጺኡ። እንታይ ደኣ? መን እዩ እዚ ፊዮሪ ኢልዋ። ንዓኻ ደስ ኢሉኒ ክገዝአልካ፣ I love you ከማን ትብሎ እያ ይብልዓ። እወ። እምበር እዝነይ ዝግነ ይስምዓኒ። እወ። ሕጂ ኣሎራ፣ እዚ ክንዲ ግራትየ ዶ ክብል ኣለዎ፣ ከደንቆ ዶ ኣለዎ እቲ ፊዮሬ? እወ። ሮዛ ፊዮሬ ሕጂ ናይ ፍቕሪ ምልክት እዩ። እወ። ኣውፂኡ ደርብይዎ። ዋዕ! ኣሎራ፣ እንታይ ትብሎ እዚ ሕጂ? እዚ እንታይ ትብሎ ጸገም እዚ? ሓደጋ እምበር እዚ። እሞ ካብ ቅድሚ ደቃ? ኣብ ቅድሚ ደቃ። እተን ቆልዑ ግን እቲ ሓደ ወደይ ደቂሱ ትብል፣ እቲ ሓንቲ ጓለ ግን ማማ ንፍቕሪ ትልምን ኣለኺ ኢላታ። እወ። ስለዚ በዓል ከምዚኦም እንታይ ትገብሮም? እዚኦም ሕጂ ክቕጽሉ ኣበይ ይክእሉን እዮም ምሽረኹ? ከምዚ። ክቕጽሉ? እዚስ ዝወድኦ መስል። እወ፣ ኣይፈልጦን እየ ኢና ኢልዎ። ከምዚ ኸ ኣሎ። ቅድሚ ቃል ኪዳን ዲኹም ጀሚርኩሞ ዋላ ድሕሪ ቃል ኪዳን እዩ እቲ I love you ምባል? ቅድሚኡ ተለሚዱ እዩ። ቅድሚ መርዓ እዩ። ድዋኒ ሰይሜዝ እንዳበልኩ እወ፣ ሽዑ ይጅምር እቲ I love you። ዋ፣ ስጥም ዝበለ እምበር። በቃ። ኣጻኒሕኩም ከ እስካ ሕጂ? ኣነ 4 ዓመት እዩ ሓሚሙኒ ቢንያም። እወ። ሽዑ እየ ክኸይድ ዝግባእኒ፣ ምኽንያቱ ቦይ ንዒ ድብለኒ ነይሩ። ንዒ በቃ ኣይሓውን እዩ፣ ግደፍ እዩ ድብለኒ ነይሩ። ግን ኪዳን፣ ቃል ኪዳን ስለ ዝኾነ፣ ብፍቕሪ ስለ ዝኣተናዮ ኣይገድፎን እየ ብሎ ነይረ። ድሕሪኡ ግን ኣቦይ ኣብ ዝኾነ ዕርቂ ክጽዋዕ ከሎ ብኣይ መሲሉ እዩ ደዓርቕ ነይሩ ሰብ። ጓለይ ኣላ ንኣብነት፣ 4 ዓመት ከምዚ ክሓማ ሰብኣያ፣ ሓደ መዓልቲ ፍትሓኒ ኢላትኒ ትፈልጥ እናበለ ንብዙሕ ስድራ ቤት ይዓርቕ ነይሩ። እንታይ ክሳዕ ማለት ክንደይ እዩ? ጉዳይ ሰብኣይን ሰበይትን ንኣብነት ዘይምስምማዕ ከጋጥም ይኽእል እዩ። ሓዳር ልሙፅ ኣይኮነን። ተቐዳዲምካ ናብ ወለዲ ምኻድ፣ ወለዲ ክኣትውዎ፣ ገሊኦም ኣለዉ ሕጂ ንፋስ ክኣትዎ የብሉን፣ ሓንሳእ ንፋስ ተኣትይዎ ከዓ ዝብሉ ኣለዉ። እወ። ባዕልኻ ከተዕርዮ ኣለካ እምበር ኣይትጋደፍን ኢኻ። እወ። ደገ ክወፅእ ንፋስ ክብሎ ተደይ ኮይኑ ኣይትጋደፍን ኢኻ። ሕጂ ንኣብነት ምስ ቢንያም ንዛረበሉ ጉዳይ ነይሩ ቆልዑ ከለዉ። እወ። ግን እቶም ቆልዑ ከማን ክሰምዑ እንደልዮም ነይርና። ይድቅሱ፣ ምስ ደቀሱ እንታይ ዘጀመረና እቲ ባእሲ ኣብቲ ሓደ ስታንሳ ኮይንና ንዘራረበሉ ንፈትሖ። ከምኡ ከዓ ጋሻ ተኳሕኲሑና ከዓ ነቲ ጋሻ ከም ዘይተቋየቑና ምስኡ ስሒቕና ኣቢልና ነፋንዎ፣ ምስ ከደ ከዓ ንጅምሮ። ድራማ። ኣብ ገለ ግን ኣለዉ፣ ኣብዚኣ እውን ጠቒስዋ ነይሩ፣ ንዓያ ትመስል ሕጂ እኳ ብቐረባ ክረኽባ ኣይክእልን፣ ግን ተረዲኣትኒ ዘላ እንታይ እያ? እቶም ሰብኣይን ሰበይትን ኣብ ቅድሚ ጋሻ ክኸውን ከሎ ከምዚ ዝፋቐሩ ይመስሉ። ብፍላይ ካብ ኣቦታቶም ወይ ስድርኦም ኣብ ዘለውዎ፣ እቲ ሰብኣይ ንጓሉ ክሳዕ ክንደይ የፍቅራ ይዋሳእ ኢሎም። ንሶም ምስ ከዱ ግን ናብታ ነበርዋ። ዝነበርዋ ምለሱ። እወ። ስትራኖ እዚ። ስትራኖ። ስትራኖ ብሎ ምኽንያቱ፣ እወ። ቀሊል ኣይኮነን። ኩሉ ሻዕ እዚኦም ባእሲኦም ዋላ ኣብ ቅድሚ ሰብ እኮ ትፋቸኦም ትፈልጦ ኢኻ። እወ። ልክዕ ከም ዘየለዉ። እወ። ሕጂ ሰብ ኣሎ፣ ሕጂ ሓደ ሰብ ዝፈልጦ ኣነ ዝቐረባ ግዜ እወ። ዝሓፍተይ ከማን ትፈልጦ እያ። እወ። ብዙሕ ግዜ ሲ ኣዘራርብኡ ንሰበይቱ፣ ከምዚኣ ሰበይተይ፣ ከምዚኣ ሰበይተይ ይብል። ኣብ ደይኮነ የልዕላ። እዚ እንታይ እዩ? ጥዑይ ድዩ ኣእምሮኡ ዋላስ እንታይ እዩ እብል ነይረ። ምኽንያቱ ንሰበይተይ ከም ዝገብረላ፣ ንሰበይተይ ሽሮ ዝሰርሐላ፣ መጎጎ ስንክተል ኣብ ዘየድሊ ሰዓት። እወ። ዋ፣ ደሓር ኣነ ስምዓኒ ኢለ፣ ምስ ሰበይትኻ ዳኮር ዶ ኣለኻ ንስኻ ኢለ። ኣሃ። ከመይ ትፈልጥ ኢሉኒ። ፐርከ ትሮፖ ተብዝሖ ኣለኻ እቲ ዘረባ። ትሮፖ ፓርላረ። እወ፣ እወ። ሰበይትኻ ጥራሕ ኮይኑ ዘረባኻ። ደሓር ተሰማዕኻ ሳይናይ ካስማ። ወረ ሞንዲያለ። ከም ስሉ እዮም ከምኡ ዝብሉ። እወ። ሕጂ ሲ ተጽንዖ ኢኻ ንኣርቲፊሻል ምዃኑ እወ፣ ዘረባ። እወ። እንታይ ይብል ኢልክዮ? ኣነ ንሰበይቲ። እዚ ገብረላ፣ እወ። እወ፣ በርካ ሓሊፍካ እንድኻ ትጸንሖ፣ ብኡ እወ። ስለ ደለኻ እቲ መገድስ ኣብኡ እንድኻ ደለኻ ኣብቲ ማዕበል ናይ ሓዳር። እወ፣ እወ። ሕጂ ትሮፖ ናእዳ በዚሑ። ንስኻ ካልእ ተዛርቦ፣ ንሱ ብሰበይቱ ጥራሕ። እዋ። ዘይከውን ነገር ሰበይተይ ከምዚ ትፈቱን እያ ዝብሉኻ በቃ ኣለዉ። ሽሮ ከምዚ ገይረ ባዕለይ ሽሮ ዝሰርሓላ፣ መጎጎ ክትኣጉድ ከላ ሕግዛ። ሰበይተይ እኮ፣ ሰበይተይ ይብል። እው። ኩሽነ ቀሪቡ ዘይፈልጥ እዩ። እዚ ቸኳልኮ እዛ ይደስ። ኦቨር ኣክት እዚ። እወ፣ ብሓቂ። ሕጂ እንታይ ዝብላ ኣለዋ ዛፍ፣ ኣብ ምትሕግጋዝ ከመይ እዩ? ኣብ ገዛ፣ ንኣብነት፣ እሱ እውን ሓደ መግለጺ ፍቕሪ እንድዩ። ፍቕሪ እንተዘይብሎም፣ ይትረፍ ዶ ክሕግዛ ሲ፣ ክሪኣ እውን ኣይክግደድን እዩ። ክንደይ ኲናት ዘለዎ ስድራ ከ ኣሎ ማለት ሲ፣ ኣየወ። ፍቑራት ኣለዉ፣ እዚ ኸ የጋጥም እዩ። ኣየወ። እወ። እዚ ከምዚ እናበልካ ሓዳር ምቕጻሉ ከመይ ትርእዮ? ገሊኦም ሕጂ ምፍልላይ ፍታሕ እዩ ዝብሉ ኣለዉ። ቀጻሊ ይትረፍ I love you ክብላ ወይ ንሳ ክትብሎ፣ እዚ ሰማይ ዝሃገሩ፣ ኣብቲ ገዛስ ቀጻሊ ሁከት ምህላው ነቶም ቆልዑስ ክሳብ ክንደይ እዩ? ኢልካ እንድኻ ዓንተወይ፣ እወ። I love you ድብላስ ሰሚዕኹ ዶ ትፈልጢ? ኢልካ ኣይፈልጥን። እወ። ድካ ሰማ ግን እፈልጥ። ኣሃ። ንኣብነት፣ ዓባይ ከማን እታ ሰበይቲ ኳዚ 65 ህልዋ፣ ንሱ 70 ህልዎ፣ ማሕበር ኣለዋ። ማሕበር ውዒላ ትኸይድ፣ ሽፎን ተኸዲና፣ ትኸይድ። እቲ ሰብኣይ ከኣ እቲ ዕድሚኡ ኦርማይ ናይ ከምኡ ጠጥው ኣቢልዎ እዩ። ሓደ መዓልቲ ኣብ ዒላ ከእትዋ ተዋጢጦም። ዋእ! ዋ፣ ምኽንያቱ በዚሕዎ። ዝገብሮ ጠፊእዎ፣ ንሳ ሄግ እያ፣ ንሱ ዕባራ እዩ፣ ተመሊሳ ንዑ መእተወቶ እምበር ኣይመበሉን። እዚኦም እፈልጥ ኣነ። ድሕሪኡ ደቃ ስለ ዳእኸሉላ ሒዞማ ከይዶም። ቻው። ቅድሚ ምማቶም ከማን፣ ኣነ ብጣዕሚ እንዲ ዝገርመኒ፣ ቅድሚ ምማቶም ከማን ሒዛቶም መጺኣ ሓሚሞም። ሕጂ መግቢ ኣብይዎም ገለ ከይደ ክበጽሖም ገሪሙኒ፣ ከምዚ ሓዳር ከሎ ድዩ? ንኽጸንሓልካ ካብቲ ሕማም ከተገላግሎ ኢኻ ትቃለስ። ኣነ ሕጂ ቢንያም ድሕር ገለ ኮይነ ኢሉኒ፣ ቀልጢፈ እየ ወይ ሓኻይም እጽውዕ ወይ ከኣ ናብ ሕክምና ኣቕርቦ፣ ምኽንያቱ ሽኮር ስለ ዘላቶ፣ ፈርሕ ኣብ ካልእ ሳዕቤን ከይበጽሕ። ሕጂ ዋ እዞም ሰብኣይ ማይ ሓይሊ ክትህብዮምሲ እንዳ ኮርያ ድዩ ትወስድዮ? ምግቢ ኣብዎም ትብሊ ኣለኺ፣ ነብሶም ከኣ ወዲኦም እብላ። ኦይ መዳናጎይ ንስኺ ኸኣ። ዋዕ። ብርከ ማይ ሓይሊ ተሂብዎ ክጸንሕ ቺንኮ ጆርኒ ድየ ቺጆርኒ። እንታይ ይበሃል እዚ ሕጂ? መጻንሒ። ከምዚታት ብዙሕ ርኢ ሽዑ ገርመኒ። ከመይ ደኣ እዩ ወደይ እዚ ደኣ ይብል። ከቢድ እዩ። ከቢድ እዩ ኪዳንካ ከምዚ እንድዒ። ወይ ከምቲ ሓደ ግዜ ሓቲትካኒ እቲ ሓቂ ከውፅኣ ደልየ እንድየ ኣቢኻኒ ሽዑ። እወ። የሕርቓ ይነብር፣ ወይ ሰቲ ነብር። ቸኳ እኮ እዛ ከምኡ ክገብራ ዝዳፋፍኣ። እቲ ፍቕርሲ ናይ ላቭ እንዳተባሃሉ ነይሮም እንተዝኾኑ ክፍለያ ኣይትደልን እያ። ኣብዚ ኸ እንታይ ይብል ኣሎ ወይዘሮ ባህርዛፍ? እንታይ ይብለና ኣሎ? ገለ ኣዴታት ሰብኡተን ይኣርግወን እሞ እቲ ፍቕሪ ምስኡ እናደኸመ ይኸይድ፣ ናብ ምስትንዓቕ ገጸን ይኸዳ ይብል ኣሎ። ምስ ኣረግወን ሰብኡተን። ከምዚ ጽቡቕ ድዩ? ንስኻትኩም ከ ከመይ ኣለኹም? እታ I love you ትብል ናይ ቀዳመይቲ፣ እታ ዝለመድኩማ ክሳዕ ሕጂ ከመይ ተዓቂባ ኣላ? ዶ ስለ ዝለመድኩማ ጥራይ ኢኹም I love you ትበሃሉ ዘለኹም? ይብል ኣሎ ኣብዚ። ምስ ኣረግካ ኣይዝሕልን እዩ ፍቕሪ። ከመይ ኢሉ ክዝሕል? እወ። ሱር ኣለዎ እንዶ። ክዝሕል ኣይክእልን እዩ። ኣሪጉኒ ዝብላ ግን ኣለዋ። ንኣሽቱ ኾና ምናልባት ምስኡ ይኣረጋን። እወ። ኣዝየን ንኣሽቱ ኾና። ወላ እንተኾና ከምኡ ክብላ ጽቡቕ ድዩ? ኣይጽቡቕን እንድዩ። ምኽንያቱ፣ ጥራሕ ዜና ክሰምዕ ደሊ ኸውን፣ ንሱ ንሳ ሙዚቃ ክትሰምዕ ትደሊ ትኸውን። ኣብዚታት ኣሎ ፍልልይ፣ ኖ፣ እቲ ፍልልይ። ዕድመ እዩ እኮ። እወ። ከምኡ እዩ። ሽፎን ኣይትከደኒ ዝብሉ ኣለዉ። በዚ እቲ ናብራ እንዳተጨቃጨቀ እወ። ሽዑ ጎቲቱ ዒላ ክትኣቱ ኣለዋ ብል። ወይ ዝገርም። ከምኡ እውን ዘጋጠመ ኣለዎ። ኣብ ሆስፒታል፣ ኣነ ዝክሮ ሓደ እዋን ሓንቲ ሰብኣያ ሓሚሙ ነይሩ ሆስፒታል ደቂሱ። ሕጂ ብውሽጢ ዓጽያቶ ክትበጽሖ ኢላ ምስ መጸት። ዓጽያቶ እያ ብውሽጢ ከምዚ ትቕይረሉ መሲላ ማለት እዩ። ክትሓንቆ ብጨርቂ ክትቃለስ ጸኒሓ። እዚ ሕጂ ዘጋጠመ እዩ። እዋ። ኣጋጣሚ እዝግሄር ከዲንዎ፣ ኣጋጣሚ እቲ ማዕጾ ኳሕኲሐን፣ እቲ ምሳሕ ገለመለ ዝብላ ወይ መርፍእ ትወግእ ትኸውን። ኳሕኳሕ ተበልካ፣ እሱ ዕቅዕቅ ክብል ጸኒሑ። እንታይ ትገብሪ? ሕጂ ከምዚ ዝገበሩ እውን ኣለዉ። ብጣዕሚ። እዚ ቀሊል ነገር ኣይኮነን። ብጣዕሚ ህይወት ክትሕልፍ። እወ፣ እሞ ንዝሓመመ። ሕጂ ግን ኣምላኽ ኣለኻ ኢልዎ፣ ሽዑ ተገላጊሉ እዩ። ኣበይ ክትኣቱ እያ? ንባዕላ ሕጂ ከማን ኣድሒንዋ ኣምላኽ። እወ፣ ነጊረንኣ ማለት እዩ። ሽዑ እተን ኣብቲ እዋን እቲ ዝነበራ ሓካይም እንታይ ክትገብር ጸኒሕኪ ኢለንኣ፣ ፈሊጠንኣ። እወ፣ ዓውዱ ጸይብዎ እወ፣ ኣብዚ ጸኒሑ። ምልክት ርእየናሉ። እሱ ካብ ምልክት ይዛረብ። ውይ፣ ዳርጋ ውይ። ብምልክት ከም ዝተሓንቀኒ ኢሉ፣ ውይ። ነጊርወን። ከምዚ ኢላ ክትቀትለን ደልያ። ሕጂ ኢለና ሓቂ እንተተዛሪብኪ ንሕና ኣይንነግረልክን ኢና፣ ሓቂ ጥራይ ተዛረቢ ኢለና ነጊራተን። ሽዑ በርከ ንሱ ዛረብ ኣሎ። ቁሩብ ጸኒሓ ነይራ ተትኸውን፣ ብፍላይ ከዓ 10 ደቂቕ እንተሓሊፉ ተተሓኒቑ መሞተ። ሞተ ነይሩ። ክሳዕ ከምዚ እውን ኣሎ። ግን ክንደይ ሚእታዊት እዩ እቲ ሰረት ናይ ሓዳር፣ እቲ ፍቕሪ ዘይምጽናሕ ምስክነይቲ። እዩ እምበር፣ ተፍቅሮ ነይራ፣ I love you ዝበሃሃሉ ነይሮም እንተዝኾኑ፣ ንሳ ምስኡ ምደቀሰት ነይራ ኣብቲ ዓራት፣ ምስኡ ምሓመመት። እወ። ከምዚ እውን ኣሎ ማለት እየ። ካልኦት ክመሃሩሉ ተስፋ ንገብር። ዝገርመካ እዩ። ብጣዕሚ እዩ ዘሕዝን። እወ። ንባዕላ ከማን እግዚኣብሔር ምሒርዋ ኣሎ፣ ኣብ ሓጢኣት እያ ኣተወት። እወ። እምበር፣ ነጊረናላ እንድዮም፣ ድሓር ነጊሮምላ እዮም። ምኽንያቱ፣ ጽባሕ ንካልእ መዓልቲ እውን መጺኣ ክትቀትሎ ትኽእል እያ። እወ፣ እንታይ ኢልካ ተእትዋ እዚኣ ደኣ? እምበር ኣቕቢጻ ነይራ እያ። ፍጹም ከመይ ገይረ በዓል ቃል ኪዳነይ ከሎ ኢላ ንሱ ነጊርዎም። እወ፣ ኣብኡ በቃ እንታይ ኮንኪ ቀልጢፍኪ ዘይትኸፍትዮ? መጺኡ ዘረባ። መቸም ውዒሉ ሓዲሩ ምፍላጡ መቸም እወ፣ እወ፣ ብዝኾነ፣ እግዚኣብሔር ኣውጺእዋ ብዝኾነ። ንዓኣ፣ ኣብራ ንዓኣ፣ ህይወት ምሕላፍ። ሓሚመ ኢሉስ ሕክምና 10 ግዜ ናይ ዓይኒ ነሪኦ ነይርና፣ ማይ ተመናይ። በቃ እዛ ሓንቲ ዓይኒ ኣቶ ቢንያም። እዛ ሓንቲ ዓይኒ እምበር ከምዚ ኮይና ገለ ብለና፣ ዶክተር እዮብ ሪኦ ገለ ገለ ነይሩስ ደሓር ሓንቲ መሓዛይ፣ "ዋ፣ ሕጂ ብዙሕ ኣይርእየካን?" እንተበልኩስ፣ "ኣይርእየንን" እብለኒ። "ዋይ፣ ይስተረና" እንዳበልኩስ፣ ቅኒ ኢላ ሓንቲ መሓዛይ ብጫ ጨጉሪ ገይራ መጺኣስ፣ "እዚ ብጫ ጨጉራ ደኣ ክንደይ ጽብቕ እዩ። ሕጂ ኢና ጠፋእና ስላስ። ከመይ ድዩ ወይስ ኣርቲፊሻል እዩ? እወ፣ ከመይ ድዩ እቲ ብጫ ርእይዎ፣ እሱ እኳ እዩ ዝገርመካ። እወ፣ እወ። ኣንቲ ብእርጋኑ እኮ ገለ ጅምሮ ኢልና ንብለካ። እሞ ክቡራት ስድራ ቤት፣ ሎሚ ንሳልሳይ ግዜ ኢና ተራኺብና ዘለና። ብዙሓት ነዚ ክነካይዶ ዝጸናሕና ዕላል ክምስጦም፣ ክመሃሩሉ፣ ገለ ካብቲ ናትኩም ተመክሮ ቀስሙ ኸኣ ተስፋ ንገብር። ቀሊል ነገር ኣይኮነን፣ ልዕሊ 50 ዓመት ኣብ ቃል ኪዳን። እሞ ኣብ መወዳእታ እቲ ኮመንትስ ርኢናዮ ኣሎና፣ ኣብኡ ዘስፈርዎ ኣብቲ ቦታ ኮመንት ማለት እቲ ኢንተርነት ዝተኸታተልኹም። ኣብ መወዳእታ እንታይ ትብልዎም ንኹሎም ዝተኸታተልኹም ወይዘሮ ባህርዛፍ? ኣነ የመስግኖም፣ ግራት የብሎም። ምኽንያቱ እቶም ኩሎም ዝደወሉ ጽቡቕ ቃላት እዮም ዝዛረቡ ነይሮም። ኣስተምህሮ እዩ፣ ናይ ብሓቂ ጽቡቕ ተዛሪብኩም፣ እዚ ንዓና ትምህርቲ እዩ ዝብልዎ ነበሩ። ከመስግኖም እደሊ፣ ምኽንያቱ ኣነ ፈርሕ ነይረ፣ ሕማቕ ድኾን ይኸውን ዝዛረቦ ዘለኹ፣ ዝርድኦ ሰብ ድኾን ህልው ኢለ፣ ግን ኩሎም ኣዋልዶም፣ ኣወዳቶም፣ ኣዕሩኽትና፣ መሓዙትና፣ ኩሉ ቤተሰብ ንዓና ፈታዊና ብዙሕ ኣዕሊሉ፣ ብሕልፊ ስምረት ትበሃል፣ ኣስመረት ትበሃል ኣላ ኣሜሪካ፣ ድሕሪ ክንደይ ዓመት ኣብ ግዜ ኲናት ኢና ተፈላሊና። ንሳ ንዓሰብ ከይዳ ብመርከብ፣ ንሕና ተሪፍና። ምስ ረኤትኒ፣ በቃ መግለጺ ስኢናትሉ፣ ዛፍ ረኺበኪ፣ ግራትየ ዘይበልኩኺ ጉዳይ ነይሩኒ፣ ከመስግነኪ ሕጂ ርእየኪ ከለኹ ኢላ። ብናይ ኣዲኣ ቴሌፎን ነይሩ ሓደ ሓደ ጉዳይ፣ ዘኪራ ቀጻሊ ትድውል። ስለዚ ሲ ብዙሓት ፈተውቲ መቸም ኣዘኻኺሮምና። የቐንየልና ንብሎም። ኣዋ። እቲ ኣብኡ ምቕራብኩም ከመይ ትግምግምዮ? ማለት ሲ በቲ ዝረኸብኩሞ ግብረ መልሲ እንቋዕ ከምኡ ገበርና ዶ ትብሉ? እወ። እወ፣ ሕጂ ምስ ሰማዕናዮ፣ እቶም ኩሎም ኣሕዋት ክድውሉ ምስ ጀመሩ፣ እወ። ኣሐጒሱና። ናይ ብሓቂ ነመስግኖም። ጽቡቕ ቃላት፣ ኩሎም ሓደ ዓይነት ዘረባኦም። እወ። ኩሎም ግርም እዩ ዝብለካ። ብዙሕ ረሲዕናዮም ዝነበርና። ቢንያም ብሕልፊ ቢኒ ብዙሕ ረሲዕዎም ኣዕርኽቱ። ምስኡ ናይ ምሳኻ ነርና፣ ጎራብትና ነርና ንብሉ። ኣነ ግን ሓደ ብሓደ ዝክሮም፣ ኩሎም ከዓ ፈሊጠዮም። የመስግኖም። ርሑስ ኣውደ ኣመት ንኩሉ ህዝቢ ኤሪትራ። ጽቡቕ። ኩልኹም ዝደወልኩምልና እግዚኣብሔር ይባርኽኩም፣ የቐንየልና። ኣሜን። እወ፣ ስለዚ እቲ ዝድውል ሰብ እወ። እዩ ኩሉ ዝፈልጥ። ስለዚ ኩሉ ፈሊጥኩም እግዚኣብሔር ክሕግዘኩም ተስፋ እናገበርና ኢና። ጽቡቕ። እግዚኣብሔር ይባርኽኩም፣ ብሩኻት ኩኑ፣ ርሑስ በዓል ይግበረልኩም። እሞ ኣዚና ነመስግን፣ ክብረት ይሃበልና። ብሓቂ ኣብዚ ገዛ እዚ ዝገበርኩምልና ምቕሉል ኣቀባብላ ተሓጒስና ውዒልና ኣለና። ተኸታተልትና ከዓ በዚ ዝቐረበ ትሕዝቶ ክዓግቡ ተስፋ ንገብር። ካልእ እዋን እውን ከም ጠለቦም ኪዱ ርኸብዎም እንተኢሎምና ራብዓይ ግዜ እውን ክንመፀኩም ኢና። ዕድመን ጥዕናን ንምነየልኩም ወይዘሮ ባህርዛፍ። ኣሜን። የቐንየልና፣ ክብረት ይሃበልና። ኣሜን። ርሑስ ሓድሽ ዓመት ከኣ ግበረልና። ኣሜን፣ ኣሜን። ዝኸበርኩም ተኸታተልትና፣ ኣብ ሰለስተ ክፋል ዘቕረብናዮ ዘይልሙድ ፍቕራዊ ዕላል ዘርእስቱ ትሕዝቶ ብምክትታልኩም ዕድመን ጥዕናን ንምነየልኩም። ርሑስ ሓድሽ ዓመት ንኹልና። የቐንየልና። ኣሜን፣ ኣሜን።